ክቡራን ተኸታተልቲ መደብና፣ ከመይ ውዕልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና፣ ሬድዮኹም ሬድዮና ሬድዮ ድምፂ ሓርነት ኣብ FM 88 ሜጋሄርዝ ዝርከብ ኮይኑ፣ ኩሉ ግዜ ቀዳም ቀዳም በቶም ዕላውያን ቋንቋታትና ትግርኛን ዓረብን ዝፍንዎ ሬድዮ እንሆ ይጅምር። ክቡራን ተኸታተልቲ መደብና፣ እምበኣረይ ሎሚ ዕለት፣ ይቕሬታ፣ ዕለት 12 ግንቦት 2018 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና እንሆ ንጅምር። ክቡራን ተኸታተልቲ መደብና፣ እምበኣረይ ከምቲ ልሙድ ሬድዮኹም ሬድዮና ሬድዮ ድምፂ ሓርነት ንኹልኹም ግዱሳት ተኸታተልቱ ኩሉ ግዜ ቀዳም ቀዳም ዝፍኖ ዝተረጋገጹ ዜናታት ናይ ሃገርናን ናይ ዓለምናን ከምኡውን ኣገደስቲ መሃርቲ ዝኾኑ ኣርእስትታትን ከምኡ እውን ሰውራውያንን ሕብረተሰባዊ ጠቀስ ዝኾኑ ዜማታት እናኣሰነየ ከቕርበልኩም ዝፍትን መደቡ እዩ። ብምቕጻል ክቡራን ተኸታተልቲ መደብና፣ እምበኣረይ ከምቲ ኣቐዲምና እውን ዝሓበርናዮ ናይ ሎሚ ኣርእስትና ነቲ ዘሰማምዓና ዘይነቐድም ዝብል ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ኮይኑ፣ ቀጺሉ ኸኣ ህዝብና እንታይ ይብል ኣሎ ዝብል ናይ ሓንቲ ዋዕሮ ኣዴና ከነቕርብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና፣ እምበኣረይ ሎሚ ንእሽተይ ይቕሬታ ክንሓትት ኢና። እቶም ኣሕዋትክን ኣሕዋትን ኣሕዋትናን ብስራሕ ምኽንያት ናይ ዓረብ መደብ ከዳልዉ ስለ ዘይከኣሉ ይቕሬታ ሓቲትና፣ ዝመጽእ ቀዳም ግን ብስሩዕ ከነካይድ ኢና። ኣብ መተካእትኡ ኣብ ዩቱብ ግን ናይ ዝሓለፈ 21 ዝሰደድናዮ ናይ ቋንቋ ዓረብ ናይ ስዉእ ኣባል ማእከላይ ባይቶ መሓመድ ኣሰሎ ዝሓዘለ ክኸውን ከም ምዃኑ ቃል ንኣቱ። ብምቕጻል ዘለኩም ርእይቶ፣ ሓበሬታ፣ ሰናይ ምንዮት፣ መግለጺ ምስ ዝህልወኩም ብድሮ ናባና ክበጽሕ ደጊምና ንሕብር። ቀጥታ ብቴሌፎን እንተ ደኣ ኮይኑ 07662369 ወይ ከኣ 0762259564 ወይ እውን ኣብ ድምፂ ሓርነት ጊሜይል ጽሒፍኩም ዘለኩም ርእይቶ ሓሳባትኩም መርሓባ ንብሎ። ስለዚ ቀጥታ ክትረኽቡና ምስ ትደልዩ ከኣ ናይ ስቱድዮና ቁጽሪ ስልኪ 0312619 ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኸውን ከኣ 0046312619 ክትድውሉ መርሓባ ንብለኩም። ድሕሪ መደብና ምጭራሹ ኸኣ ኣብ ዩቱብ ቀሪጽና ኣብ ሓርነት ኦርግ ወይ ከኣ ድምፂ ሓርነት ክትሰምዕዎ ከም ትኽእሉ እናሓበርና፣ ክሳብ መወዳእታ መደብና ምሳና ክትጸንሑ እናሓበርና፣ ብምሉእ መደብና ናይ ትግርኛ ክኸውን እዩ። ናይ ሎሚ መደብ ዘቕርበልኩም ፀሃይ ቀለታየ። ሰናይ ምክትታል ግበረልና ይብል። ኣርእስተ ዜና ዕለት 12 ጉንበት 2018 ዓመተ ምህረት ፈረንጂ። ሽወደን። ጨንፈር ሰልፊ ዲሞክራሲ ህዝቢ ኤርትራ ሃገረ ሽወደን ሓምሻይ ስሩዕ ናይ ኣባላት ኣኼብኡ ኣካይዱ። ሰሜን ኣሜሪካ። ብዕለት 6 ጉንበት 2018 ዞባ ሰሜን ኣሜሪካ ሓፈሻዊ ናይ ኣባላት ኣኼብኡ ኣሰላሲሉ። ጀርመን። ኣብ ዝሓለፈ ዓመት ጀርመን ንኣስታት 35,000 ኤርትራውያን ዕቑባ ከም ዝሃበት ማዕከናት ዜና ናይቲ ሃገር ዶች ቬለ ሓቢሩ። እስራኤል። እስራኤል ኣብ 9 ዓመታት ን52 ስደተኛታት ጥራሕ ዕቑባ ከም ዝሃበት ዮሴፍ ሻፒራ ዝተባህለ በዓል ስልጣን ፊናንስ እታ ሃገር ብምውካስ ማዕከናት ዜና ሃረጽ ሓቢሩ። ኤርትራ። ግብጺ ኣብ ኤርትራ ሰለስተ መደበራት መንጨዊ ሓይሊ ኤሌክትሪክ ክትሃንጽ ምዃና ተገሊጹ። ምንጪ ራድዮ ኤሬና። እንደገና ኤርትራ። ኤርትራ ንወተሃደራዊ መዓላ እተውጽኦ ገንዘብ ካብ ሃገራት ኣፍሪቃ ጌና ካብተን ቀዳሞት ተሰሪዓ ከም ዘላ ኸኣ ተገሊጹ። ሕቡራት ሃገራት ኣሜሪካ። በዓልቲ ቤቱን ሰለስተ መቕርቡን ዝቐተለ ወዲ 64 ኤርትራዊ ብፖሊስ ናይ ኣሜሪካ ከም ዝተቐትለ ተሓቢሩ። ኣሕዛን ወረ ንኤርትራውያን ኣብ ስደት። ናይ መወዳእታ ዜናና ኤርትራ እንደገና። ኣብ ኤርትራ ንልዕሊ 11 ዓመት ኣብ ቤት ማእሰርቲ ዝጸንሑ ኣላይ ቤት ኤል ቃለ ህይወት ቤተ ክርስቲያን ኤርትራ ፓስቶር ዕቑባ ሚካኤል ተኽለ ሃይማኖት ኣብዚ ሰሙን እዚ ከም ተፈትሑ ምንጭታት ድምፂ ኤሬና ሓቢሮም። ኣብ መወዳእታ ክልተ ሓበሬታ እውን ከም ዘለና ንሕብር። ዜና ብዝርዝር። ሽወደን። ጨንፈር ሰልፊ ዲሞክራሲ ህዝቢ ኤርትራ ሃገረ ሽወደን ሓምሻይ ስሩዕ ኣኼባ ናይ ኣባላቱ ኣካይዱ። ጨንፈር ሰልፊ ዲሞክራሲ ህዝቢ ኤርትራ ቁጽሪ 2 ብዕለት 5 ወርሒ 5 2018 ብኤሌክትሮኒካዊ መራኸቢ ብዙሓን ሓምሻይ ስሩዕ ኣኼባ ናይ ሙሉእ ኣባላቱ ኣካይዱ። ኣቦ ወንበር ጨንፈር ብሰለምታ ከፊቱ ዝቐረበ ኣጀንዳታቱ ኣርጊኡ፣ ሙሉእ ሃለዋት ኣባላትን ዕዉት ውፉይ ንጥፈታቶም ብዝርዝር ከኣ ሓቢሩ። ቀጺሉ ተሓዝ ገንዘብ ጨንፈር ቁጽሪ 2 ብምልኣት ናይ ኣባላት ኣብ ወርሓዊ ክፍሊት፣ ልግሲ ልደት፣ ንዕዉት ዑደት ክልተ ኣባላት ማእከላይ ባይቶ ሰልፊ ዲሞክራሲ ኤርትራ ዝተወፈየ ገንዘብ ዝኣተወ ብንጹርን ጽፉፍን ጸብጻብ ኣቕሪቡ። ስዒቡ ኣባል ናይ ስርርዕ ምምሕዳር ኣባላት ዞባ ኤውሮጳን ዘለዉ ኣወንታዊ ምዕባለ ኣብቲ ዞባ ብዝርዝር ሓቢሮም። ሰልፊ ዲሞክራሲ ህዝቢ ኤርትራ ኣብ ጉዳይ ናይ ሓቢርካ ምስራሕ ዝኣወጆ እማሜ መሰረት ተሰማዕነት እናረኸበ ይምጽእ ምህላዉ ብዕቱብ ክቕጽሎ መሪሕ ግደ ንሓድነት ክህልዎ ዝግባእ ንመሪሕነት ሰልፊ ቀዳምነት ሂቡ ንምዕዋቱ ክጽዕር ሙሉኣት ኣባላት ከኣ ብሙሉእ ልብን ድምጽን ኣስሚሮምሉ። ብተወሳኺ ኣብ ከተማ የትቦሪ ዘሎ ንጡፍ ሽወደናዊ ኤርትራዊ ባህላዊ ምሕዝነት ማሕበር ኤርትራ ኣብ ልብና ዝፍለጥ ኣብ ፈነዋ ሬድዮ ብትግርኛን ዓረብን ንሓደስቲ ኤርትራውያን ስደተኛታት ነጻ ዝህቦ ዘሎ ኣገልግሎት ተሓባባርነትን ሓድሽ መራኸቢ ቦታ ከም ዝተዋህበ ኸኣ ኣበሲሩን ሓቢሩን። ኣብ መደምደምታ መሪሕነት ሰልፊ ዘካይዶ ዘሎ ውሕሉል መደባቱን ቅዋማዊ ኣሰራርሕኡን ኣድኒቑ ብቐጻሊ ኣብ ጎኑ ከም ዘሎ ኸኣ ኣስሚሩሉ። ንናይቲ ዓመት ዓመት ዝካየድ ሰፊሕ በዓል ኤርትራ ፌስቲቫል ፍራንክፎርት 2018 ከኣ ኣሰናዳኢ ሽማግሌ ድሮ ምድላዋታ ክተካይድ ዘላ ጀሚራ ከም ዘላ ተሓቢሩ። ቅሬታ ኣባላት ከኣ ንምዕዋቱ ዕጥቆም ክድርቡ ምዃኖም ቃል ኣትዮም። ብኣኼብኦም ከኣ ብዝኽሪ ስውኣቶም ዛዚሞም። ሰሜን ኣሜሪካ ብዝሓለፈ ቀዳም ጉንበት 2018 ዞባ ሰሜን ኣሜሪካ ሓፈሻዊ ናይ ኣባላት እውን ኣካይዱ። ቀንዲ ኣጀንድኡ ኸኣ እቲ ኣብ ወርሒ ሚያዝያ ልኡኽ ሰልፊ ናብ እስራኤል ብምኻድ ናብ ዝገበሮ ዕዉት ዑደት ብክልተ ኣባላት ባይቶ ሓው ትኩእ ተስፋይን ሓውቲ ፌቨን ጊደዮንን ዝቆመ ልኡኽ ንክልተ ሰሙን ኣብ እስራኤል ዘካየዶ ንጥፈታት ዝመዝገቦ ዓወታትን ብሓው ትኩእ ብዝርዝር ተገሊጹ። ልኡኽ ሰልፊ ኣብ ውሽጢ ሓጺር ግዜ ምስ ብዙሓት መንእሰያት ኤርትራውያን ተራኺቡ ምይይጥ ብምክያድ ህዝብና ኣብ እስራኤል ዘሕልፎ ዘሎ መሪር ህይወት ከኣ ክርዳእ ክኢሉ። ህዝብና ኣብ ስደትን ውርደትን ክድሕን እቲ መሰረታዊ ፍታሕ ኣብ ሃገርና ዘሎ ምልካዊ ስርዓት ፈሪሱ ብፍትሓዊ ስርዓት ክትካእ ምዃኑ ገሊጹ፣ ራእይን መንነት ሰልፍና ከም ምዃኖም ከኣ እዞም ክልተ ኣባላት ኣላልዮሞ። ፍርያት ጻዕሩ ድማ ልዕሊ 75 መንእሰያት ብመትከል ሰልፊ ህዝቢ ኤርትራ፣ ሰልፊ ዲሞክራሲ ህዝቢ ኤርትራ ዓጊቦም ኣባላት ኮይኖም ኣብ ፍትሓዊ ቃልሲ እጃሞም ከበርክቱ ወሲኖም። እንሆ ድማ ኣብ እስራኤል ናይ ሰልፊ ዲሞክራሲ ህዝቢ ኤርትራ ጨናፍር ቆይመን ብግዝያዊ ዞባ መሪሕነት ድሮ ስርሐን ጀሚረን ኣለዋ። ብዘይካዚ ልኡኽ ሰልፊ ምስ ዝተፈላለዩ ናይ ኤርትራውያን ማሕበራት ምስ እስራኤላውያን ገረበቲ ሰናይን ተጣበቕቲ ሰብኣዊ መሰላትን ተራኺቡ። መግለጺ ሓው ትኩእ ብጽሞና ድሕሪ ምስማዕ ኸኣ እቲ ኣኼባ ንሕቶን መልስን ተኸፊቱ ሓው ትኩእ ንኹሉ ዝቐረበሉ ሕቶታት ብኣዕጋቢ መልስታት ሂብሉ። ኣባላት ልኡኽ ሰልፊ ዲሞክራሲ ህዝቢ ኤርትራ ንዘርኣይዎ ተወፋይነት ዘካይድዎ ጽፉፍ ስራሕን ዘመዝገብዎ ዓወታትን ብልቢ ኸኣ ኣመስጊኖም። ሰልፊ ኣብ ኩሉ ስደተኛ ህዝቢ ብብዝሒ ዝርከቦ ቦታ ተመሳሳሊ ዑደት ከካይድ ተላብዮም። ምንጪ ሓይሊ ሰልፍና ንሕና ኢና ካብ ዝብል ተረድኦ እዚ ኸኣ ኣብ ሓጺር ግዜ ዝተመዝገበ ዓወታት ብምድናቕ ብስም ስውኣትን ኣብ ማእሰርቲ ምልኪ ዝሳቐዩ ዘለዉ ብጾትናን ንድራር እዞም ክልተ መደብ ሰልፍና ዘዕውቱ ብጾትና ሓው ትኩእ ተስፋይን ሓውቲ ፌቨን ጊደዮንን ናብ ሳጹን ሰልፊ ዝኣቱ ብተበግሶ ናይ ሰናይ ተበግሶ ናይ ኣባላት ናይ ገንዘብ ውጽኢት ወፈራ ኣካይዶም። ድሮ ብዙሓት ኣወፍዮም፣ እቲ ወፈያ ኸኣ ቀጻሊ ክኸውን ሽማግሌ ኣቑሞም። ኣብ መደምደምታ መስርሕ ሓበራዊ ጉዕዞ ተቃወምቲ ሓይልታት ምዕዋት ሰልፍና ዘካይዶ ዘሎ ጻዕርታት ዘተታት በጺሕዎ ዘሎ ምዕባልያት ብዝምልከት ሓው ተስፋይ ደጊጋ ናይ ስርርዕ ጉዳይ ሓላፊ ሰልፊ ዲሞክራሲ ህዝቢ ኤርትራ ኸኣ ጽማቕ መግለጺ ነቲ ኣኼባ ሂቡ። ኣባላት ዝተዋህቦም መግለጺ ኣዝዮም ሕጉሳት ምዃኖም ብሓፈሻዊ ሰልፍና ብፍላይ ድማ ኣብ ካናዳ ዝረአ ዘሎ ምዕባለ ንኢዶም ኣኼባ ብፍናን ኣባላትን ሓፍ ዝብል ሞራል ስለ ዝገበሩ ኣኼባኦም ብምኡዝ ዝኾነ ኣገባብ ፈጺሞም። ቤት ጽሕፈት ዜናን ባህልን ዞባ ሰሜን ኣሜሪካ። ጀርመን። ኣብ ዝሓለፈ ዓመት ጀርመን ንኣስታት 35,000 ኤርትራውያን ዕቑባ ከም ዝተዋህበ ማዕከናት ዜና ዶች ቬለ ሓቢሩ። ምንጪ ሬድዮ ኤሬና። ኣብ ጀርመን ብዙሕ ኤርትራውያን ሓተት ዕቑባ ኣብ ቅድሚት ከም ትስራዕ ዝተሓበረ እቲ ማዕከን ዜና፣ እቶም ዕቑባ ዝተዋህቦም ኤርትራውያን ስድራ ቤቶም ናብቲ ሃገር ንኸምጽኡ ግና ብዙሕ መሰናኽል ይገጥሞም ከም ዘሎ ኸኣ ኣመልኪቱ። ኣብ ዝሓለፈ ዓመት ጥራሕ ዕቑባ ዝተዋህቦም 808 ኤርትራውያን ስድራ ቤቶም ከምጽኡ እኳ እንተሓተቱ፣ ዛጊት ግን ናይ 394 ሰባት ጥራሕ ቅቡል ኮይኑ ከም ዘሎ ኸኣ ይሕብር። ሓደ ካብቲ ምኽንያት ድማ ስድራ ቤቶም ናይቶም ኣብ ጀርመን ዕቑባ ዝሓተቱ ኤርትራውያን ቪዛ ንምርካብ ካብ ኢትዮጵያ፣ ኣብ ሱዳን፣ ኣብ ኬንያ፣ ኣብ ኡጋንዳ ዝርከቡ ኤምባሲታት ጀርመን ሰነዳት ኣብ ዘረክብሉ እዋን እቲ መስርሕ ዝተሓላለኸን ግዜ ዝወስድን ብዙሕ ሕልኽልኻትን ከም ዘለዎ ኸኣ ይግለጽ። መንግስቲ ጀርመን ኣብዚ ቅንያት እዚ ኣብ ዘጽደቆ ሓድሽ ሕግታት ስደተኛ እዚ መስርሕ እዚ ክቃለሉ ዝድግፍ እውን ለባም ዝኾነ ውሳኔ ኣሕሊፉ ኣሎ። ኣብ ኣስመራ ዝርከብ ኤምባሲ ጀርመን ቪዛ ከም ዘይህብ ከዓ ይፍለጥ። መንግስቲ ኤርትራ እውን ንዜጋታቱ ፓስፖርት መውፅኢ ቪዛ ብቐሊል ዘይኮነ ብኣስገራሚ ዝኾነ ብመዓት ጉቦን ወዲ ጉቦን ዘመደይ ዘመትካ ንምርካቡ ናይ ብሓቂ ከቢድ ከም ምዃኑ ከም ዘየፍቅድ ከዓ ይፍለጥ። ኣብ ሃገር ሽወደን ከምቲ ኣቐዲምና ኣብ ዝሓበርናዮ ብጻዕሪ ገበርቲ ሰናይ ማሕበር ቀይሕ መስቀልን ኣምነስቲ ኢንተርናሽናልን ጡረተኛታት ጠበቓታትን ክኢላታት ናይ ሕግን ውልቀ ሰባትን ማሕበራትን ዕዉት ቃልሲ ብምክያዶም ላዕለዋይ ቤት ፍርዲ ምምሕዳር ስደተኛ ሃገር ሽወደን ንስድራ ቤቶም ከምፅኡ ዝተፈቕደሎም ኤርትራውን መንነቶም ምርግጋጽ BDNN ንሽወደን መእተዊ ግዝያዊ ፓስፖርት ናይ ሃገር ሽወደን ክወሃቦም ዝብል ተወሲኑ ድሮ ኣብ ግብሪ ውዕል ዓቢ ስጉምቲ ንቕድሚት እዩ። ናብ ኤምባሲ ህግደፍ ምኻድ ከዓ 200 ምኽፋል፣ ሰባብ ግናይ ግዴታ ህግደፍ ጣዕሳ ወረቐት ምምላእ፣ ክንደይ ግዜ ዘባሳብስ ዝነበረ ደጊም ደሓን ወዓል ቤት ጽሕፈት ህግደፍ ኮይኑ ከም ዘሎ ብዙሓት በዚ ጉዳይ እዚ ዝዓገቡ ኤርትራውያን ይሕብርዎ ኣለዉ። እስራኤል። እስራኤል ኣብ 9 ዓመታት ን52 ስደተኛታት ጥራይ ዕቑባ ከም ዝሃበት ዮሴፍ ሻፒራ ዝተባህለ በዓል ስልጣን ፊናንስ እታ ሃገር ብምውካስ ማዕከናት ዜና ሃረጽ ናይታ ሃገር ሓቢሩ። ምንጭታት ሬድዮ ኤረና ከም ዝሕብርዎ ካብ 2009 ኣትሒዙ 55,433 ስደተኛታት ሕቶ ዕቑባ እኳ እንተቐረቡ መንግስቲ እስራኤል ግን ን52 ጥራይ ዕቑባ ነቲ ካልእ ጉዳይ ኣዛሕቲላቶ ከም ዘላ እቲ በዓል ስልጣን ጠቒሱ። እዞም ኣብ እስራኤል ኣብዚ 9 ዓመት ዕቑባ ዝሓተቱ ዝርከቡ 52 ስደተኛታት እቶም 10 ጥራሕ እዮም ኤርትራን ሱዳንን ምዃኖም መግለጺ እቲ በዓል ስልጣን ዘመልከቶ። ኣብ እስራኤል ልዕሊ 35,000 ኤርትራውያን ከም ዘለዉ ዝግለጽ፣ እቶም ልዕሊ 22,000 ኣብዚኣቶም ከዓ 35 ስደተኛታት ከም ዘለዉ ይፍለጥ። እቶም 22,000 ከዓ ካብዚኣቶም ከዓ ዜጋታት ኤርትራውያን እዮም ይብል። መንግስቲ እስራኤል ነዞም ስደተኛታት ናብ ካልእ ሃገር ንምስጓግ ዝወሰኖ መደባት ክዕወት ስለ ዘይከኣለ ናብቲ ኣቐዲሙ ምስ ሕቡራት መንግስታት ዝኸተሞ ስምምዕ ውዕል ክምለስ ትጽቢት ይግበር ኣሎ። ብመሰረት እቲ ኣብ ግብሪ ከይወዓለ ዝተሰረዘ ስምምዕ ፍርቆም እቶም ኣብ እስራኤል ዝርከቡ ስደተኛታት ብመንገዲ ላዕለዋይ ኮሚሽን ስደተኛ ሕቡራት ሃገራት ናብ ሃገራት ኤውሮጳ፣ ካናዳን ኣሜሪካን ወዘተ ክጣየሱ እዮም። ዝተረፈ ድማ ኣብ እስራኤል ዕቑባን ሕጋዊ መንበሪ ፍቓድ ክወሃቦም ዝብል ትጽቢታት ብገለገለ ሸናት ይውረ ኣሎ። ኤርትራ። ምንጭታት ሬድዮ ኤሬና ከም ዝሓበርዎ ግብፂ ኣብ ኤርትራ ሰለስተ መደበራት መመንጨዊ ሓይሊ ኤሌክትሪክ ክትሃንጽ ምዃና ተገሊጹ። እቲ 7 ሚልዮን ዶላር ተገሚቱ ዘሎ ምህናጽ መንጨዊ ሓይሊ ኤሌክትሪክ ኣብ ኤርትራ ሓለፈ ረቡዕ 9 ጉንበት ካቢነ ሚኒስተር ግብፂ ብምሉእ ደገፍ ከም ዝተረከበ ማዕከናት ዜና ኢጅፕት ቱደይ ኣፍሊጡ። እዚ ማዕከናት ዜና ብተወሳኺ 4 ሜጋዋት ሓይሊ ኤሌክትሪክ ከመንጩ ትጽቢት ተገይሩሉ ዘሎ ናይ ኤርትራ ፕሮጀክት ብዓረባዊ ማሕበር ንምዕባለ ክትግበር ምዃኑ ከዓ ተጠቒሱ። ሚኒስተር ሕርሻ ኣጠቓቕማ መሬት ግብፅን ኣብ ወርሒ ለካቲት ኣብ ዘውፅኦ መግለጺ ኣብ መንጎ ግብፅን ኤርትራን ኣብ ሕርሻዊ ጸዓት ዝተኮረ ሓባራዊ መደብ ክካየድ ከም ምዃኑ ከዓ ገሊጹ ነይሩ። እዚ ኣብ ኤርትራ ዝትከል ዘሎ መመንጨዊ ሓይሊ ኤሌክትሪክ ግብፂ ከም ኣካል ናይቲ ኣብ ኣባላት ማይ ኩዖ ናይል ዝኾነ ሃገራት ምትሕግጋዝ ዝወጠነቶ ናይ ጸዓት ፕሮጀክት እዩ ይበሃል። ግብፂ ኡጋንዳን 4 ሜጋሃይት ዘመንጩ ሓይልታት ጸዓታት ፀሓያዊ ጸዓታት ክተኽለላ ምዃና ከዓ ኣብቲ ሃገር ዑተት ዘካይድ ዘሎ ፕሬዚደንት ዩዌሪ ሙሴቪኒ ገሊጹ ኣሎ። ምስ ኢትዮጵያን ሱዳንን ብጉዳይ ኣጠቓቕማ ናይል ኣብ ምስሓብ እትርከብ ግብፂ ኣብ ካልኦት ናይ ናይል ዘዋሳሰና ሃገራት እውን ተመሳሰለ መደባት ከም ዘለዋ ከዓ እቲ ዜና ደጊሙ ይሕብር። ኤርትራ። ኤርትራን ወተሃደራዊ መዓላ እተውፅኦ ገንዘብ ካብ ሃገራት ኣፍሪቃ ካብ እተን ቀዳሞት 10 ተሰሪዓ ከም ዘላ ምንጭታት ሬድዮ ኤረና ሓቢሮም። ኣብ ከተማ ስቶክሆልም ዝመደበሩ ሃገራዊ ትካል መጽናዕቲ ሰላም ዓመታዊ ጸብጻቡ ወግዓዊ ኣብ ዝገበረሉ ብ4 ጉንበት ኣብ ዝሃቦ መግለጺ፣ ብደረጃ ኣህጉር ኣፍሪቃ ንወተሃደራዊ መዓላ ዝወፅእ ባጀት ኣብ ዝሓለፈ ዓመት ወሪዱ እኳ እንተሎ፣ ናብ ንቡር ኣህጉራዊ ደረጃ ንምውራድ ግና ብዙሕ ተሪፍዎ ከም ዘሎ ኣመልኪቱ። ቀንዲ ምጉዳል ባጀት ንወተሃደራዊ መዓላ ሃገራት ኣፍሪቃ፣ ብፍላይ ከኣ ንደቡብ ሱዳንን ኣንጎላን ክረአ እንከሎ፣ ብቐጥታ ምስ ምጉዳል ዋጋታት ነዳዲ ዝተተሓዘ ከም ምዃኑ ከኣ የመልክት። ሃገራት ኣፍሪቃ ወተሃደራዊ ንዋት ንምሽማት ዝስልዕኦ ባጀት ዓመታዊ ልዕሊ 38 ቢልዮን ዶላር ይግመት። እዚ ኣሃዝ እዚ ምስቲ ናይ ዝሓለፈ 10 ዓመታት ክነጻጸር እንከሎ፣ ብ48 ሚእታዊት ክብ ኢሉ ከም ዘሎ ከኣ እቲ ዜና ይሕብር። ብመሰረት ኣህጉራዊ ትካል ዘቕርቦ ዘሎ መጽናዕቲ፣ ኤርትራ፣ ኣልጀርያ፣ ሊብያ፣ ሞሮኮ፣ ኣንጎላ፣ ማእከላይ ኣፍሪቃ፣ ዲሞክራሲያዊት ሪፑብሊክ ኮንጎ፣ ኣይቨሪ ኮስት ተኸቲላ ኣብ ዘሎ ሃገራት ኣፍሪቃ ኣብ መበል ሻሙናይ ተሰሪዓ ከም ትርከብ ኤርትራ ከኣ ይሕብር። ብደረጃ ኣህጉር ሓንቲ ሃገር ኣብ ሓፈሻዊ እቶት 2.2 ሚእታዊት ንወተሃደራዊ መዓላ ተውፅእ። እዘን ኤርትራ እትርከበን 10 ሃገራት ኣፍሪቃ ብገምጋም ልዕሊ 3 ሚእታዊት ኣብ ሓፈሻዊ ሃገራዊ እቶት፣ ካብ ሓፈሻዊ ሃገራዊ እቶተን ንወተሃደራዊ ንዋት ንምግዛእ ዘጥፍኦ እየን ይብል። እዚ ኩልና ከም ንፈልጦ ስርዓት ህግደፍ ከኣ ንጸጥታን ንስለያን ዘውፅኦ ማእለያ ዘይብሉ ገንዘብ እውን ብዝተፈላለየ ኩርናዓት ክንሕብሮ ጸኒሕና። እዚ ሓድሽ ኣይኮነን ማለት እዩ። ሕቡራት ሃገራት ኣሜሪካ ዝሕዝን ወረ ኤርትራዊ ኣብ ስደት ዝጋጠሞ ዘሎ ጭንቀት፣ ሽግር ዝወርዶ ዘሎ ዘይተጸበዮ ግናይ ኩነታት። በዓልቲ ቤቱን ሰለስተ መቕርቡን ዝቐተለ ወዲ 64 ኤርትራዊ ብፖሊስ ናይ ኣሜሪካ ኢዱ ክህብ ስለ ዘይከኣለ ኣብ ጎደና ተቐቲሉ። ኣባዲ ገብረ እግዚኣብሔር ዝተባህለ ወዲ 64 ዓመት ኤርትራዊ ኣቦ ንጓል 33 በዓልቲ ቤቱን ኣዜብ ደሞዝ ካልኦት ሰለስተ ናይ ቀረባ ኣዝማዱን ብኻራ ወጊኡ ከም ዝቐተለ ብፖሊስ ኣሜሪካ ሓቢሩ። ኣብ ግዝኣት ኮሉምቡስ ኦሃዮ ብምጥቃስ ማዕከናት ዜና ናይቲ ሃገር ከኣ ኣቃሊዐን። ንሱ ነዚ ዘስካሕክሕ ቅትለት ምስ ፈጸመ ዝሓለፈ ሰሙን ኣብቲ ሰሙንቲ ዝፈጸመሉ ምኽንያት ገና ስለምንታይ ኣብ ከምዚ ወዲቑ ንዝብል ዝተጻረየ ፖሊስ ዝሃበረቶ ሓበሬታ የለን። ኢዱ ክህብ ፍቓደኛ ብዘይምንባሩ ኸኣ ኣብ ጎደና ከም ዝቐተሎ እቲ ፖሊስ ሓቢሩ። ክልተ ካብቶም መወቲ ሰላም ሃብተን ርእሶም ሃብተን ዝተባህሉ ኣሕዋት ክኾኑ እንከለዉ፣ ጓል 51 ዓመት ኣዲኦም ኣልጋነሽ ገረ እግዚኣብሔር ካብ ሞት ድሒና ኣብ ሕክምና ተዓቒባ ከም ዘላ ኸኣ ይፍለጥ። እታ ዝዓበየት ጓል 7 ዓመት ዝኾነት ሰለስተ ደቁ ንቐታሊ ኣባዲ ገብረ እግዚኣብሔርን መዋቲ በዓልቲ ቤቱ ኣዜብ ደሞዝን ዝኽትምንኦም ተቐቢሎም ከም ዘለዉ ከም ዝሓበረት ኣንጂ ፕሉመር ዝተባህለ ማሕበራዊ ተሓጋጋዚ ስደተኛታት ካብቲ ከባቢ ሓቢሩ። ኣብ ኤርትራ ዝኣክል ሃዲሞም ከብቅዑ ኣብ ኣሜሪካ ከምዚ ዓይነት ግዳት ዘቤታዊ ጎነጽ ዝኾነሉ ዘሕዝን ክትብል ከኣ እቲ ጋዜጣ ኢሉ። ከም ኤርትራውያን ከማን ከምዚ ዝኣመሰለ ተረኽቦ ንኽርከብ ብጣዕሚ ኣሕዛኒ ናይ ሓዘን ሓዘን እዩ። ኣብ ስደት ኣብ ክንዲ ትተሓቋቆፍ፣ ኣብ ስደት ኣብ ክንዲ ትተሓጋገዝ፣ ክትጨኻኸን፣ ክትጠቃቃዕ፣ ኣብ መወዳእታ ኸኣ ክትቀታተል ናይ መጀመርታ ዘይኮነ ይደጋገም ኣሎ። እዚ ኩሉ ጠንቂ ኸኣ ስርዓት ህግደፍ ከም ምዃኑ ኩልና ዘይንስሕቶ፣ ካብ ፍትውቲ ሃገርካን ህዝብኻን ባህልኻን ኮንካ ካልእ እውን ክጋጠም ስለ ዝኽእል፣ እዚ ግናይ ስርዓት ንምልጋስ ሃየ ደቂ ሃገር ደለይቲ ፍትሒ ንቃለስ። ካብዚ ሽግር እዚ ስደት ውርደት ስለ ዝኾነ ክንድሕን ከኣ ደጊምና ደጋጊምና ዓው ኢልና ንዛረብ ኣለና። ልብና ኸኣ ክቕበሎ ተስፋ ንገብር። ካብዚ ቀጺልና እምበር፣ ናይ ሎም ዜናና ኣብዚ ዛዚምና ኣለና። ካብዚ ቀጺልና ምስ ትኽተል ዜማ ናይ ሄለን መለስ፣ ብዛዕባ ሃገርና፣ በጀካ ሃገረይ ካልእ የብልናን። እስኪ ንስማዕ። ክቡራን ተኸታተልቲ መደብና እምበኣረይ ሄለን መለስ እቲ ምቁር ቃላ ናይ ብሓቂ ብሩህ ዝኾነ ንጹር ዝኾነ እንታይ ሽሙ እዩ እቲ ናታ መልእኽቲ። እወ እቲ ግጥሚ እኳ ካልኦት እንተሃብዋ ግን እቲ መልእኽቲ ናይ ኩሉ እዩ ማለት እዩ። ሕልመይ ክገሃድ እዩ፣ ታሪኸይ ክዛሪ፣ ክኸውን እዩ ነባሪ። ንዑ ኢና ንቃለስ ዘለና። ኣቱም ደገፍቲ፣ ኣቱም መጣቃዕቲ፣ ኣቱም ሕማቅ ከሎ ሸፊንኩም ቁስልኩም ትኸዱ ኣለኹም፣ ነዚ ቃላት እዚ ስምዕዎ። ብዙሓት ይደርፉ ኣለዉ። እዚ ፍትሒ ክትነግስ እያ ኣበይ ኣበይ ክረክብ ፍትሒ ዝነገሳ ስድራ ቤት ከጥሪ እያ ክትብለና ጸኒሓ። ካብዚ ምብጋስ እምበኣር ክቡራን ተኸታተልቲ መደብና ንሕና ከም ረድዮ ድምፂ ሓርነት ድምፂ ኤርትራዊ ኢና ነብል። ሓንቲ ከስሕቀኩም ሲ ናታ ናይ ሄለን መለስ ብዙሓት ኣለዉ ኣገደስቲ ደርፍታት ደርፉስ ደው ኢሎም ሲ ስለምንታይ ናይ ህዝባዊ ግንባር ደራፋይ ተቕርብ? ንስኻ እንታይ ኣለካ ጀብሃ እንዲኻ ኢሎምኒ ማለት እዩ። ኤርትራውያን እንድየ፣ ኤርትራውያን ዝደረፎ ከዓኒ ንዓይ ስለ ዝምልከት ከቕርበ እየ። ወይለኺ ደኣ ለባም ደንቆሮ ኢለ ታሽሙ ኣቢለ ስለዚ ከዓኒ ሕጂ እውን እንተኾነ ደርፍታት ኣብ ውሽጢ ሃገር ዝካየድ ዘሎ ደርፊ ሓደ ኣገዳሲ እዩ ኣብ ፖለቲካዊ ህይወት ናይ ሓደ ሕብረተሰብ። እዞም ቀዳሞት ደረፉ ኣቶ ብርሃን ሰጊድ፣ በዓል ኣለማየሁ፣ ኩሎም በዓል የማነ ባርያ ወዘተ ወዘተ፣ ንሳቶም ዘነሃህርዎ ታሽሙ ስለ ዝኾነ ደርፊ ናይ ኩሉ እዩ፣ ኣይንዓሹ። ካብዚ ምቕጻል እምበኣር ክቡራን ተኸታተልቲ መደብና ከምቲ መእተዊ ዝበልናኩም ርእሲ ኣንቀጽ ናህና ነቲ ዘሰማምዓና ዘይነቐድም ዝብል ከንብበልኩም እየ። ኤርትራ ኣብ ትሕቲ ምሕደራ ጉጅለ ህግደፍ ናይ ሕማቕ ተርእዮታት ቀዳመይቲ ተጠቃሲት ኣብነት ኮይና ከም ዘላ ንኹልና ንጹር እዩ። ብዙሓት ኣብ ዜጋታት ናብ ዓዲ ጓና ዝተሰዱ፣ እዚ መግለጺ እዚ ኸዓ ብዙሓት ካብ ዜጋታታ ናብ ዓዲ ጓና ዝስደድዋ፣ ብዘይ ሕገ መንግስቲ ትመሓደር ሃገር፣ ናይ ምውዳብን መሰል ዘይተፍቅድ ሃገር፣ ዝበዝሓ ኣብያተ ማእሰርቲ ዘለዋ ሃገር፣ ዋና ሓንቲ ዘይመንግስታዊ ሜድያ፣ ብሕታዊ ጋዜጣ፣ ራድዮ፣ ቲቪ ዘይብላ ሃገር፣ መወዳእትኡ ዘይፍለጥ ግዱድ ቀጻሊ ዕስክርና እትተግብር ሃገር፣ ሰብኣውን ዲሞክራስያውን መሰላት ዘይትትግብር ሃገር ወዘተ ሃገር ንኣብነት ክጥቀስ እንከሎ፣ ኤርትራ ኣብ ቀዳማይ ወይ ኣብ ሳልሳይ ደረጃ ዘይትሓልፍ ኩልና ንፈልጦ ሓቂ እዩ። ክሳብ ኣፍሪቃዊት ሰሜን ኮርያ ዝበሃል ቅጽል ስም ወይ ከዓ ሳጓ ከም ዝተጠመቐት ከዓ እዩ ዝፍለጥ። ናይዚ ጠንቂ ከዓ ንሕሰያ ዘይብሉ ግጉይ ምምሕዳር ህግደፍ እዩ። ስለዚ ጉጅለ ህግደፍ ኮነ ኢሉ ዝጭቁኖ ዘሎ ጠንቂ ስለ ዝኾነ፣ ነዚ ግናይ ምስሊ ሃገርና ናብ ንቡር ክምለስ እሱ ክመልሶ ኣይንጽበን ኢና። በዚ መሰረት እዚ ነቲ ተዳዊኑ ዘሎ ምስሊ ሃገርና ናብ ምቕያር ሓላፍነት ኣባና ኣብ ሓይልታት ለውጢ ወዲቑ ከም ዘሎ ዓቢ ዕማም ከዓ እዩ። ኤርትራውያን ከም ዜጋታት ዘመሳስለና ብዙሕ ኣለዉ። ዝፈላልዩና እውን ክህሉ ግድነት እዩ። ደቂ እዛ ልዕላውነት፣ ልዕልትን ለዋህ ሃገርን ምዃንና ሓደ ዝገብረና መሰረታዊ ጉዳይ እዩ። ኩልና ሃገርና ክብራን ልዕላውነታን ተሓልዩ ክትምዕብል እንብህግ ምዃንና ከዓ ካልእ ናይ ሓባር እምነት የብልናን። ማዕረ ማዕሪኡ ከዓ መሰረታውን መልክዕናን ምስጢር ሓያልነትናን ስለ ዝኾነ ከነማዕብሎን ክንሕብሕቦን ዝግብኣናን ናይ ብዙሕነትና መናሃርያ ፍልያት ክህልውና ይኽእሉ እዮም ኣለውና እውን። ንኣብነት ናይ ቋንቋ፣ እምነት፣ ብሄር፣ ባህሊ፣ መነባብሮ ፍልያት፣ ሃብታም ድኻ ናይዚ ኣብነት እዚ እዮም። ካብዚ ብዙሕነትና ዓቂብና ህዝብናን ሃገርናን ብኸመይ ካብ ዘለዎ ዓዘቕቲ ነናግፍ ዝብል እነካይዶ ዘለና መስርሕ ቃልሲ ከዓ እንተኽኢልና ከነወግዶም ኣዚና ከነጽብቦምን እቲ እንተዘይክኢልና ከዓ ነቲ መሰረታዊ ናይ ሓድነትና መዳያት ክትንክፍን ንቐዳምነትና ብህድኣት ጸሎትን ብጥንቃቐን ብዘይዘርግ ኣገባብ ከነመሓድሮም ዝግብኣና ፍልያት ከም ዘለውና እውን ኣብ ምርዳእ፣ ካብ ዝንርዳእ ከም ዘለውና ካብ ንርዳእ ነዊሕ ግዜ ኮይኑ እዩ። እዚ እነካይዶ ዘለና መሰረታዊ ለውጢ ናይ ምውፃእ ምምጻእ መስርሕ ቃልሲ ብዙሓት ንኡሳን ምዕራፋት ዝሓቖፈን ነፍሲ ወከፍ ምዕራፍ ከኣ ብኣገደስቲ ዛዕባ ዝቖመን እዩ። ካብዚኦም ምዕራፋት ኮነ ንሳቶም ሓቒፎምዎም ዘለዉ ዛዕባታት ዝፈላልዩናን ዘሰማምዑናን ጉዳያት ኣለዉና። ምዕቃብ ልዑላዊ ግዝኣት ኤርትራ፣ ምውዳቕ ዲክታቶርያዊ ስርዓት ህግደፍን ምልጋስ መሓውራቱን ጨቆነኡን፣ ድሕሪ ውድቀት ስርዓት ህግደፍ ኣብ ዝሓለፈ ሰልፋዊ ስርሓት ዝሰረቱ ህዝባዊ ዲሞክራሲያዊ ስርዓት ምቋም፣ ግዝኣት ሕግን ዲሞክራሲያዊ መሰላትን መላእ ሓርነታዊ ህዝብን ምቕባል ዝብሉ ሓሳባት ካብቶም ብሓላፍነታውን ርትዓውን ዓይኒ እንተ መዚንናዮም ከሰማምዑና ዝግብኦም ሓሳባት እዮም ዝብል ኣብ መጽናዕቲ ዝተመርኮሰ እምነት ኣሎና። ስለዚ መጻኢና ብሩህ፣ ቃልስና ከኣ ዕዉት ምእንቲ ክኸውን ነዞም ዘሰማምዑና ከነቐድም፣ ከነሐይል፣ ከነዕውትን ይግብኣና። እዚ ማለት ግና ኣብ ዝተፈላለየና ፈጺምና ኣይነድህብን ማለት ኣይኮነን። ናይዚ ነቲ ዘሰማምዓና ዘይነቐድም ዝብል ሓሳብ ካልእ ትርጉም ከኣ ቀዳምነትና ኣብ ምስራዕ ክንበቅዕ ይግብኣና ዝብል እዩ። ኣካያይዳና ነቲ ዝቕጽል ስጉምቲ ኣብ ርእሲ እቲ ኣቐዲሙ ዝተገብረ መሰረት ተወሳኺ መበረኺ ዓቕሚ ዘንብር እምበር፣ ነቲ ዝጸንሐ እንዳኣፍረሰ ወትሩ ሓድሽ ዝድኩን ክኸውን ኣይግብኦን። ኣብዚ ብስሕበት ከድሕነና ዝኽእል ከኣ ኣብ ምስራዕ ቀዳምነትና እንሪኦ ብቕዓትን ሓላፍነትን እዩ። ኣብዚ ሕጂ ሒዝናዮ ዘለና ዘባን ዘለና መስርሕ ቀዳማይ ዕማምና ካብቶም ኣቐዲሞም ዝተጠቕሱ ከነሰማምዑና ዝኽእሉ ነጥብታት ኣትኪልካ ንጉጅለ ህግደፍ ምውጋድ እዩ። ነዚ ዕማም እዚ ቀዳምነት ሂብና እናዓየና ድማ ብዛዕባ እቲ ድሕሪኡ ዘሎ ምዕራፍ ዘለና ራእይ ምእማት ኣይንሓስብን ማለት ኣይኮነን። ንኣብነት ሰልፊ ዲሞክራሲ ህዝቢ ኤርትራ ኣብ 2010 ዘዳለዎ ንድፊ መርሓ መሰጋገሪ ውጥን ወይ ከዓ መደብ ምቋም ናይ ሓጋጊትነትን ዝለዓለ ስልጣን ዘለዋ መሰጋገሪ ባይቶ ዝብል ኣብ እዋን ምስግጋር ናይቲ ሃገር ሰላም፣ ርግኣት፣ ሃገራዊ ጸጥታዊ ዘዕቅቡ ኣገባባት፣ ምስረታ ዕማማትን ስልጣንን መሰጋገሪ መንግስትን፣ ሃገራዊ ምርጫን ምቋም ፖለቲካዊ ሰልፍታትን፣ ምንዳፍ ምጽዳቕን ንዕኦም ዝምልከቱ ሕግታት፣ ምጽዳቕ ሃገራዊ ቻርተር፣ ምዝታይ ምጽዳቕ መሰጋገሪ ቅዋም፣ ተወሰኽቲ ከም ሃገራዊ ቁጠባ፣ ዝምድናታት ወጻኢ፣ ጉዳይ ዳግመ ውደባ ሰራዊት ዝኣመሰሉ ነጥብታት ዝብሉ ጉዳይ ኣሚቱ ኣሎ። ብሰነድ ኣብ ሓርነት ኦርግ ትረኽብዎ ትኽእሉ። ነዚ ኣቐዲሙ ዝተጠቕሰ ዕማማት ኣተግቢርና ኣብ ውጽኢት ክንበጽሕ ዓቕሚ ክንፈጥር ድማ ናይ ግድን እዩ። እዚ ዓቕሚ እዚ ከኣ ብመንገዲ ውዳቤ ጥራሕ እዩ ክፍጠር ዝኽእል። ውዳቤ ሓይሊ ምዃኑ ከም ዘየጠራጥር፣ በዚ መሰረት እዚ ውዳቤ ሓሊፍካ ኣብ ውጽኢት ክትበጽሕ ሓጎጽጎጽ ላዕልን ታሕትን ብዘይፍለዮ መሪር መስርሕ ምሕላፍ ከቢድ ዋጋ ምኽፋል ከኣ ናይ ግድን እዩ። ውዳቤ ኣብ ኣዝዩ ሓጺር ግዜ እሞ ድማ ብውሑድ ዋጋ ኣብ ትደልዮ ከብጽሓካ ምጽባይ ኣጸጋሚ እዩ። ብፍላይ ከኣ ንሓደ ሰልፊ ይኹን ውድብ ወይ ማሕበር ብማዕዶ ኮንካ ምምዛኑ ኣጸጋሚ ስለ ዝኾነ ክኸውን ስለ ዝኽእል ኣካሉ ኮንካ ምስ እትኸውን ኣብ ውሽጢ ኣቲኻ ምቅላስ ኣድላይን ርትዓውን ቅኑዕ ምኩር ዝተዓወተ መስርሕ እዩ። ኣብቲ ውዱብ ቃልሲ ከተስልጥ ከኣ ኣተሓሳስባኻ ትስፉው፣ ቀዳማይ ቆላሕታኻ ከኣ ናብቲ ዘሰማምዕን ዘሳንን ዝቖመተን ዘተኮረን ክኸውን ቅኑዕ መንገዲ እዩ ይብል ርእሲ ዓንቀጽ ሰልፊ ዲሞክራሲ ህዝቢ ኤርትራ። ስለዚ እቲ ጉዳይ ኩሉ ብኢድና እዩ ማለት እዩ። እስኪ ኣብ ስደት ንነብር፣ ስደት ከኣ ብዙሕ እዩ ክምህረና ዝግባእ፣ ግን ዝተምሃርና ኣይንመስልን። እስኪ ዑቕባይ መስፍን ከ እንታይ ይብለና ንስማዕ። ኣብ ገዛእ መሬተይ ተሰዲደ፣ ይነብር ካልእ ማይ ዓይኒ። ንስኻ ናብ ስደት መሲልካ ለማኒ። በል ሕጂ ተመለስ ቁስልኻ ፈውሶ። ቀደም ዝዓነወ ናብራኻ ታይሶ። ኣኮ እንጀራ ማይ ዓዲ ጓና፣ ዓይኒ ህይወት ዓይኒ ጥዕና። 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 ክቡራን ተኸታተልቲ መደብና እምበኣረይ፣ ዕቑባይ መስፍን እሱ እውን ስደተኛ እዩ፣ ግን ነቲ ስደት ልክዕ ገይሩ ኣቐሚጥዎ ማለት እዩ። ኣይግድን እዩ ስደት ዓዲ ጓና ንማይ ጥራሕ እዩ፣ ግን ኣይ ንህይወትን ኣይ ንጥዕናን። ስደት ኣይ ንህይወትን፣ ማይን ክዳንን ጥራሕ እዩ። ስለዚ እዚ ታሪኻዊ ደርፊ እዚ ከዓኒ ነዊሕ ዓመታት ገይሩ እዩ፣ ግን ሰምዖ ክሳብ ክንድቲ ኣይረኸብናን ማለት እዩ። ክሳብ መዓስ ኢና ክንልብም? ግን ግዜኡ ምስ ኣኸለ ፈቲና ኣይፈቲና ግዜ ባዕሉ ክጽውዖ ስለ ዝኾነ ብዙሕ ኣይንርበሸሉን ንሕና። ስለዚ ካብዚ ምቕጻል ክቡራን ተኸታተልቲ መደብና እምበኣረይ፣ ሕጂ ህዝብና ኸ እንታይ ይብል ኣሎ ንዝብል ዝተፈላለየ ነቕርበልኩም ኢና። ሕጂ ሓንቲ ዋዕሮ ኣዴና እስኪ ንስማዕ እንታይ ትብለና ኣላ። ዘይተራእየ ኣብ ዓለም እናተዓመጹ ስቕ ኢልና። እዚ ስቕታ ኸኣ ንሃገር ኤሪትራ የባድማ፣ ህዝባ የብርሳ ኣሎ። እሞ ክምስገኑ ዝግብኦም ትምህርቶም ክንወስድ ዘለና ኣቦና ሓጂ ሙሳ ንፍርሓት ዝቐንጠጡ። እሞ ኸዳ ሕጂ ንስኻ ኣታ ህዝበይ ኣብዚ ዘለኻ ኹን ኣብቲ ማእከል ኤሪትራ ዘለኻ ኹን ሸር በልዎ፣ ሸር። ኣኽርያ ክበጽሕ ኣለዎ። ኣኽርያ ክበጽሕ ኣለዎ። ኣብ ጎንኹም ኣለና ክትብልዎም፣ ክንብሎም ኣለና። ኣነ ዝብል ብሕልፊ ኣብቲ ዓዲ ዘለኻ ህዝቢ ኣብ ኤርትራ ሙሉእ ክበጽሕ ኣለዎ እዚ ድምጺ። ካብ ጫፍ ናብ ጫፍ፣ ካብ ዛላምበሳ ክሳብ ተሰነይ። መብራህቲ ስኢንካ፣ እቲ ትምክሓሉ ዝነበረ ሃብትኻ ድንግል መሬት ተወሪሳ፣ ወርቅኻ ተሸይጡ። ሓቂ። 2 ሚልዮን ወርቂ ኣብ ቀጠር ኣበይ ኣሎ ናይ ወርቂ ኢልኩም ትፈልጡ ዶ? ኢልና ንፈልጥ ዶ? ኣሎ ኢሰያስ። ሓቂ እዩ። እዚ እንዳተገብረ ከዓኒ ንስኻትኩም ኣብ ዓዲ ዘለኹም ጸማም እዝኒ ሂብኩሞ እንዳተኣሰርኩም፣ ደቅኹም እንዳሞቱ፣ እንዳጠመኹም፣ እንዳጸልመትኩም፣ እቲ ትምክሕሉ ዝነበርኩም ወርቂ ክንሽለሞ ኢና፣ ኣብ ሸር በልዎ ኣሕዋትና። ኣብ እዝናና ትብልኦ ዝነበርክን ህዝቢ ኤርትራ ተሲኡ እዩ። ኣብ ፈቐዶ ዓለም እቲ ናይ ሪቮሉሽን ግዜ በጺሑ እዩ። ተኸዚኑ ኣሎ። ንእሽቱ ዓቢኡ ብሓባር ክቃለስ ተሲኡ እዩ። ሸር በልዎ። ኣብ ሙሉእ ንዓለም ዘለና ድማ ክንቅጽሎን ክንትስእን ኣለና። ድሕሪ ሕጂ ኣፍ ደገ ናይ ፍርሒ ካብ ተኸፈተ፣ ቆልዑት ትሕቲ ዕድመ ንኢሳያስ ክምክቱ ኣብ ኣፍ ደገ ቤት ጽሕፈቱ ጠጠው ካብ በሉ፣ ድሕሪ ደቅኻ እንታይ ክመጸካ ህዝቢ ኤሪትራ? ንሕና ገዲፍናካ ማለት ኣይኮነን፣ ኣብ ጎንኻ ኣለና። ንሕና ግን እንታይ ጎዲሉና? እንዳበላዕና፣ እንዳሰተና፣ እንዳተሓከምና እታ ንገብራ እዚ። ብዝኾነ ግን ከምኡ እንተበልኩ ደቂስና ሓዲርና ማለት ኣይኮነን። ከብድና ግን ይጸግብ እዩ፣ ከማኻትኩም ኣይጠመየን። ተለዓል ህዝቢ ኤሪትራ ንመሰልካ፣ ኣብ ውሽጢ ዘለኻ ብሕልፊ እቶም ተቓሊስኩም ዝመጻኹም ኮነረላት ትኹን ጀነራላት ትኹን ትግብቱ ዘለኹም እስኹም ተዘይረኸብኩሞ ሸር ንበሎ ክበጽሖም እዞም ኩሎም ኮረናላት። ንስኹም ከም ዝረኽብዎ ኣይትስሓትዎ ኢኹም። ሓቂ። ኣብ ህዝቢ ኤሪትራ ተውርድዎ ዘለኹም ግፍዒ ደቂ ደቅኹም ከም ዝረኽብዎ። ሓቂ እዩ። እንታይ እዩ ዝበሃል ምሳሌ ዶ ክምስለልኩም? ካብ ዘይሰማዕኩም ከረድኣኩም። ተኹላን በጊዕንሲ ምሕዝነት ነይርዎም። ተኹላ ክጠልም ደልዩ ከም ኢሰያስ ንኢሰያስ ክበልዓ ደለየ። ቅድሚ ምብልዑ ግን ኣንታ ዓርከይ በጊዕ ምሕዝነት ተጠለምካ፣ ሕማቕ እንተገበርካ እንታይ ትኸውን ኢሉ ሓተታ። ዓርከይ በጊዕ እንድሕሪ እዚ ነገራት እዚ ጌርካ ኣብ ደቅኻ ይሓልፍ ኢላቶ። እዚ ምሳሌ እዩ። እሞ እቲ ሃርፋን ከም ኢሰያስን ከም ሰዓብቱን ወርቂ ኤሪትራ ዝግብቱ ዘለዉ፣ መሰል ኤሪትራ ረጊጾም ዘለዉ ከኣ፣ እሞ ከምዚ ትገብርዎ ዘለኹም ንስኻትኩም፣ እሞ ንሕና ሕጂ ንብላዕ፣ ንስረቕ፣ ሸር በልዎ። ገንዘብ ነቐምጥ። ሸር በልዎ፣ እዞም ሕጂ ዝግብቱ ዘለዉ ደቂ ኮረኔል ክርድኦም። ኣብ ፈቐዶ ዓረብ ገንዘብ ነቐምጥ። ኣብ ፈቐድኡ ንሕና እንታይ ከይንኸውን? ገንዘብ ዘኻዕበቱ ዘለዉ እሞ እታ በጊዕ ብሰላም ክነብርሉ ከይመስሎም። ስስዐ ናይ ወዲ ሰብ፣ ስስዐ ናይ ሸይጣን ስለ ዝሰሓቦም ጥራሕ። በጊዕ ተኹላ። ሕማቕ ዝገበረ፣ ሕማቕ ዝዘርአ ደኣ በቂሉ ይጸንሖ። እሾኽ ተዘሪእኻ ተመሊሱ እዩ ዝወግኣካ። ከምዚ መራሕቲ ኤሪትራ ምስ ኢሳያስ ዝገብርዎ ዘለዉ። ቀደም ኣብ ዓዲ ጣልያን ፋሽስት ክበሃል ከሎ ሰብእነት ነይሩ። ሕጂ ኸኣ ፋሽስት ተኢሎምኻ ጸርፊ። ሙሶሊኒ ፋሽስታዊ ዲክታተር ስለ ዝነበረ ማለት እዩ። ዘሊሉ ንበጊዕ ክበልዓ ተኹላ ከብዱ ዕንጨቲ ጸኒሑ ብቕድሚኡ ከብዱ በተት ኣቢልዎ ከይበልዖ ብማዕርነት ብስነ ስርዓት ዝመርሐ ኮሪዑ ነብር። ዝገበተን ዝሰነቐን ከኣ ንዕኡ ተሓቢኡ ነብር፣ ንደቁ ከኣ ሕማቕ ገዲፉ መውት። እንስሳ ተኹላ ኢኹም፣ ከምኡ ኢኹም። እቲ ኩሉ ወርቅን ሃብትን እንዳገመትኩም እነሀልካ ደኣስ እንታይ ትገብሩ ኣለኹም? ንዓና ተመስሉ። ኣንቱም ሓሰውቲ፣ ኣነ እኮ ምሳኹም ተቓሊሰ እየ፣ ብዓቕመይ ተቓሊሰ እየ። እሞ ንስኻትኩም እንታይ ትምህሩና ኔርኩም? እንታይ ትምህሩኒ ኔርኩም? ኤሪትራ፣ ብልጽግቲ ኤሪትራ፣ መዝማዝን ተመዝማዝን ዘይብላ፣ ንኹሉ ተተሓባብር፣ ተመሃራይ ዝመሃረላ፣ ሓረስታይ ዝሓርሰላ፣ ነጋዳይ ዝነግደላ ትብሉ ኔርኩም፣ ወዘተ ወዘተ። ኣቱም ሓሰውቲ፣ ኣበይ ኣሎ ደኣኒ? ገንዘብና እንዳሃብና ከነቃልሰኩም ከለና ዝገበርኩሞ መብጽዓ ኣየተግበርኩምን። ኣብ ህዝቢ መጺኹም እንታይ ትገብሩ ኣለኹም? ንዓና ከም ዘይሰብ ቆጺርኩም ከም እንስሳ ገበቲ ሃብቲ ኮንኩም ኣይትተርፉን ኢኹም። እሞ ንደቅኹም ንሕና ኣይኮናን ንቐትሎም። ንደቅኹም በጊዕ ኣይቀተለቶን ንተኹላ። ክፍኣት ግብሩ ቀቲልዎ፣ ዕንጨቲ ጸኒሑ ከብዱ ቀዲድዎ ሞይቱ። ንሕና ንደቅኹም ኣይንቐትሎን ኢና፣ ኣይንቐትሎምን ኢና። ግን ደቂሶም ኣይሓድሩን እዮም። ኣብ ዓለም ወዲ ክፉእ ዝገበረ ደቂሱ ስለ ዘይሓድር ወሊድና ወርቂ ገቢትና ኢልኩም፣ ወርቂ ገቢትና ኢልኩም ደቂስኩም ኣይትሕደሩ። ከማይ ኢኹም ከኣ፣ ከማይ፣ ከምቶም ዝገፋዕኩሞም ኣብ ማእሰርቲ ትቕጥቅጥዎም ዘለኹም፣ በብሓደ ትድርብዮም ዘለኹም፣ ከምኦም ኣብ 3 ሜትሮ መሬት ከምኦም ኢኹም ትኣትዉ፣ ሃብቲ ኣይትወስድዎን ኢኹም ምሳኹም። ኣብዚ ኣነ ዝያዳ መሊሰ ክብል ዘለኹ ግን፣ እንታይ ኢኻ ኾንካ ህዝቢ ኤሪትራ? ደቅና ኢልካ ቀሊብካዮም፣ መጊብካዮም፣ ኣልዒልካዮም፣ ተሓባቢርካዮም፣ ደሞም ቁስሎም፣ ደሞም ሓጺብካ፣ ጨርቆም ሓጺብካ፣ ቀሊብካ፣ ናጽነት ኣምጺኻ፣ እሳቶም ካልእ ሓሳብ ከለዎ እስኻ ብቕንዕና ትዛረብ ዝነበርካ፣ ሕጂ እቲ ቅንዕናኻ ኣበይ እዩ ኸይዱ? ኣነ ብጥብቂ ዝብሎ ነቲ ኣብ ኤሪትራ ዘሎ ክትስእ ተኾርሚኻ ሞት፣ ኣሳፊሕካ ሞት እዩ። ኣታ ድሕሪ ደቅኺ እንታይ ክኸደክን? ድሕሪ ህዝብኽንሲ እንታይ ክኸደክን? ድሕሪ ከብድኽን ከ እንታይ ክኸደክን? ከብድኽን ተዓጺፉ ዝሓድር ዘሎ። ህግደፋውያን ኣብ ኤውሮጳ ዘለኹም እንታይ ኢኹም ትብሉ ዘለኹም? ጽቡቕ ኣለና። ኣእምሮኹም ኢሳያስ ሰሪቑ፣ ተሓንጊጡ፣ ኣብ ፈቐድኡ ይዘውር ኣሎ። ኣእምሮኹም ወኒንዎ ስለ ዝኾነ እዩ። ህግደፋውያን ሓቂ ዘይብልኩም እንታይ ኢኹም ትገብሩ ዘለኹም? ካብ ናጽነት ትመጽእ ነታ ከብድኹም ተብልዓኩም ኣብ ጀረካን ፓስታ፣ ባኒ፣ ኮመደረ ሒዝኩም ወርሒ በሊዕኩም መጺኹም ከመይ ጌርኩም ኢኹም ጽቡቕ ኣሎ ትብሉ? ካበይናይ ሃብቲ ኤሪትራ ዝፈረየ በሊዕኩም መጺኹም? እቲ ዝያዳ ክፉእ ትገብርዎ ዘለኹም እስኻትኩም ክትበልዑ ጎራብትኹም ተዓጽዮም እንዳጨለሞ ጽቡቕ ኣሎ ትብሉ። ወጊድ ወጊድ። እሞ ሓሰትኩም ገደብ ግበሩሉ። ሓሰትኩም ገደብ ግበሩሉ። ህግደፋውያን ሓሰውቲ። በዚ ኣጋጣሚ እዚ ኸኣ ከይጸዋዕክዎ ክሓልፍ ዘይደሊ ኣብዚ ዘሎ ኮንስል መቓልስተይ ፍስሓጽየን። ደሓን፣ ደሓን። ጽቡቕ። ኮንስል ፍስሓጽየን፣ ምሳይ ተቓሊስካ ጠሊምካኒ፣ ንህዝቢ ጠሊምካ ኣብ ዲያስፖራ እስኻ ኸኣ። ኢሳያስ ኣብ ኤሪትራ፣ ፍስሓጽየን ኣምባሲ ኸኣ ኣብ ዲያስፖራ ምሳና ተቓሊስካ ጠሊምካና፣ ንበይንኻ ኣስመራ ትኣቱ ኣለኻ። እቶም መቓልስተይከ? እቶም ብንጽህና ዝቃለሱ ዝነበሩ ገንዘቦም፣ ጉልበቶም ከይበልካ፣ ንዓኻ እውን ክትረኽበካ እያ። ከም ንተኹላ ዝረኸበቶ ክትረኽበካ እያ። ስለዚ ሓደራ እቶም ኮንስላት ናይ ኤውሮጳ፣ እስኻትኩም ኢኹም ተቕትሉና ዘለኹም። እስኻትኩም ኢኹም ነዚ ኩሉ ስራሕ ትሰርሕዎ ዘለኹም። ኣቱም ጠለምቲ፣ ሕጂ ግን ይኣክል፣ ኣብ ነብስኹም ተመለሱ። ፍስሓጽየን፣ ኣብ ነብስኻ ተመለስ። ምስቶም ካልኦት ፋሕ ኢሎም ዘለዉ ተመለስ፣ ተመለስ። ህዝብኻ ይረግመካ ኣሎ፣ ይነብዕ ኣሎ። እንታይ እሞ ክብል እየ? ስለዚ ኣእምሮ ይሃብኩም ሓሰውቲ ህግደፋውያን። ከፊእኩም ኣሎ። እዚ ንቃለሶ ዘለና እንተላይ ንዓኻትኩም ንደሞክራሲ እዩ፣ ንበይንና ኣይኮናን። ያው እኳ ንስኻትኩም ኢኹም ቅድሜና ትኣትዉ ንኤሪትራ ትጎዩ። ስለዚ በጃኹም ምእንቲ እዚ ህዝቢ ዝረግፍ ዘሎ ሓደራ ካብዛ ግዜ እዚኣ ንኹሉ ወጊድ ጌርኩም ህዝብኹም ከተድሕኑ። ክቡራን ተኸታተልቲ መደብና፣ እምበኣር እዘን ኣዴና ዝበልኦ ሓያል ብሓቂ ንጹር ብሩህ ሙሉእ ዓለም ዝበኽየሉ ዘሎ ሃለዋት ህዝብና ገሊፀን ማለት እዩ። ኣብ ዓዲ እንግሊዝ ዝነብራ እየን ማለት እዩ። ስለዚ መግለፂ ወይ ከዓ መእተዊ ዘይወሃቦ ንጹር ቃላት እዩ። ስለዚ ክቡራን ግሬን ጋመልን ሓራ ላብሳ ወጣተ ብሻወጅ ግናት ከልለንታታ ስድኬ ወሬት ወትገሴኮ ገባተ። ከሾተት ሄሪት ምናስናተ ግሬን ጋመልን ሓራ ላብሳ ወጣተ ብሻወጅብ ግናት ከልለንታታ ስድኬ ወሬት ወትገሴኮ ገባተ። ኣየሌኪ ክቡዳ ወስራይ ኣየሌኪ እብለሌት ለልብለኒ ረከብኩ ለደሌኪ ሌኮብሰዮ ብነብር ተቃብል ብል ክሴኪ። ራኪ ምዶር ሰኔኮ እምበል ዓዘብ ወትራን ጃምም ልወል ሌንታቼ ክምሰል ብሱይ ኣፍተናን ሕብር የማት በደላ ፋመት መስላ ወገጥራን ኣክፍሊኒ ክቡድ ኣግልት ሃበር ባካዳ። ሀጅረሌት ንየቼ ሀቆሬ ስናትኪ ቀዳሚቼ ፋቅድ ሀቆ ከይድ ለሃረትኪ ላማሬማ ላቃብል ታድኒ ዲቤ ሽበትኪ ጣብሪኮ እንደ ልቤ ሀሌኮ አቅብ ድምነትኪ። በተልሳዮ ፍጅርካ በሊእኒ ሀሌኮ ግልካ። ጫባሌኒ ሻማትኪ ኣምሰሌኒ ክምበሌድር ክምሰለዩ ሊሳራ ሌጎት ማሰር እነብር ምናልሃሌ ጣጣቼ ኣታያስኮ ሓምድር ምናልሃሌ ጣጣቼ ኣታያስኮ ሓምድር እኪት ሃሊፍ ወሰኔት ምንረኪብ ሪም ኤምር የምክን ገቢ ቀስመቼ ክምስላድሄት ናማሕበር። ከሾተት ሄሪት ምናስናተ ግሬን ጋመልን ሓራ ላብሳ ወጣተ ብሻወጅብ ግናት ከልለንታታ ስድኬ ወሬት ወትገሴኮ ገባተ። ከሾተት ሄሪት ምናስናተ ግሬን ጋመልን ሓራ ላብሳ ወጣተ ብሻወጅብ ግናት ከልለንታታ ስድኬ ወሬት ወትገሴኮ ገባተ። ተኸታተልቲ መደብና እምበኣረይ እዛ ምቅርቲ ደርፊ ኣብ መንጎ ኣገዳሲ ሓበሬታ ክበኩም። Eritreanska Svenska Vänskapskulturföreningen Eritrea i våran hjärta። ሽወደናዊ ኤርትራዊ ባህላዊ ምሕዝነት ማሕበር ኣብ ከተማ የትቦሪ ንዕለት 24 ጉንበት መበል 27 ዓመት ዝኽሪ ፍትውቲ ሃገርና በዓል ናጽነት ብሕብስትን ብሽምዓን ብምብራህን ብሓባር ክንዝክራ ኣብ ሊንየጋታን ቁጽሪ 21 ቪክቶርያ ሁሰት ኣብ ጥቓ ሃ ሃጋቢዮ ኣብ ቁጽሪ ሩም 304 ካብ ሰዓት 5 ክሳብ ሰዓት 8 መርሓባ ንብለኩም ንኹልኹም ኤርትራውያን ኣሓትን ኣሓትን። ተልቲ መደብና እምበረይ ሕጂ እውን እንተኾነ ኣገዳሲ ሓበሬታ ንፍትውቲ ሃገርና በዓል ናጽነት ካብቲ ባዕዳዊ ገዛኢ ስርዓት ኢትዮጵያ ነጻ ዝወጻናሉ እሱ ኸዓ 24 ጉንበት እዩ። ስለዚ በዚ ኸማን ኣብ ኩሉ ኩርናዓት ዓለም ደለይቲ ፍትሒ ማለት ንዝኽሪ እዛ ታሪኻዊት መዓልቲ ኣብ ሃገረ ጀርመን ፍራንክፈርት ንዕለት 2 ወርሒ 6 2018 ኣብ ፍራንክፈርት ኣብዚ ታሕቲ ሰፊሩ ዘሎ ሰዓታት ሰፊሕ ሰሚናር መዲቦም ከም ዘለዉ ይፍለጥ። እቲ ሰሚናር ንምምጻእ ዝተኻየደ ቃልስን ጉዕዞን ተመክሮ ብገዳይም ተቓለስቲ ክቐርብ፣ ምሁራት ድማ ብዛዕባ ናጽነትን ሓርነትን ብዝምልከት ትንተና ኣስተምህሮ ከቕርቡ ምዃኖም ተሓበር። ብተወሳኺ ብከባቢ ዝመጽእ ዘሎ ኣገባብ ኣካይዳ ቃልሲ ከምኡውን ተኸታታሊ ሕጋዊ ማሕበራት ዝምልከት ኣርእስቲ እውን ክህሉ እዩ። ኣብዚ ሰሚናር እዚ ተሳታፋይ ሓሳቡን ርእይቱን ክህብ ንጥፈታቱ ክብል ከኣ የተማምዕ። ኣብ ፍራንክፈርትን ከባቢኣን ትርከቡ ደለይቲ ፍትሒ፣ ተቃወምቲ ውድባት፣ ሰልፍታት፣ ሲቪካውያን ማሕበራት፣ ነጻ ትካላት ኣብ ሰሚናር ተሳተፉ ብምባል ንቐዳም ዕለት 2 ወርሒ 6 2000 እውን ኣገዳሲ ሓበሬታ ኣሎ። ኣብ ኩሉ ኩርናዓት ዓለም ምድላው ዓወት ይግበረሎም። እታ ትንፈትዋ ሃገርና ኸዓ ማንም ሰብ ኣይክልክለናን እዩ። ኤሪትርያ ሰብለልኩም ሓዛት ወላ ገድሞታት። ኤሪትርያ ሰብለልኩም ሓዛት ወላ ገድሞታት። ዲቡ ሃላ ሰብየ ኣበው ልግበው ሓሎታት። ዲቡ ሃላ ሰብየ ኣበው ልግበው ሓሎታት። ሃምበላዩ ስጋየ ተርፈ ምንየ ዓድሞታት። ኤሪትርያ ሰብለልኮ ዓጀ ዲቡ ትወለድኮ። ኤሪትርያ ዘልመዋ ዙልማ ዝላ ምክሬ። ኤሪትርያ ዘልመዋ ዙልማ ዝላ ምክሬ። ጉንሖለንስ ወጀኒ ተሞ መሓዝ ትክሬ። ጉንሖለንስ ወጀኒ ተሞ መሓዝ ትድሬ። ሃይለ ዘነብ እስራኤል እንደ ወዲ ልትበሬ። ኣስክላ ማንዋያት ኣያ ሃላ ይደሌ። ምስል ስኪን ኣምሓራት ክል ወሪድ ትትከሬ። እላ ሓለት ከፎታ ትሓልፍ ገዱ ልትፈሌ። ኤሪትርያ ሰብለልኮ ዓጀልቱ ወለድኮ። ክቡራን ተኸታተልቲ መደብና እምበኣር እዛ ምቅርቲ ኤሪትርያ ሃገረይ ብኣኺ ተሰኪፈ፣ ብኣኺ ሓዚነ፣ ብኣኺ ሓስብ ኣለኹ ስክፍታ ዝብል ዘሎ እዚ ሃገራዊ ብቋንቋ ትግረ። ስለዚ ኣብ ልብና የሕድሮ ኩሉ። ክቡራን ተኸታተልቲ መደብና እምበኣር ናይ ሎም መደብና ምሉእ ብቋንቋ ትግርኛ ኣብዚ ዛዚምና ኣለና። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ ብምባል ንፋንወኩም።